ሰላም ዝኸበርኩም ተኸታተልቲ ቀንዴል። ንኣሌክስ ሳንቼዝ ኣመልኪታ ኣብ ዘ ጋርዲያን ብዴቪድ ሃንተር ካብ ዝተጻሕፈት ተርጒመ ከቕርበልኩም እየ። ሰናይ ምክትታል። ኣብ መወዳእታ ናይ ዓሚ ዓመተ ጸወታ እዩ። ሓደ ወዲ ጋንቱ ንኣሌክስ ሳንቼዝ "ንዓመታ ምሳና ክትቅጽል ዲኻ?" ኢሉ ሓተቶ። ኣሌክስ ሳንቼዝ ግና ሸለል ኣዚዙሉ ጥራይ ጉዕዞ ቀጸለ። እዛ ዛንታ እዚኣ ነቶም መብዛሕትኡ ግዜ ድሕሪ ጸወታ ከምዚ ዓይነት ተመክሮ ካብ ተጻወትቲ ነሕልፍ ጋዜጠኛታት ፍሽኽታ እያ ትፈጥረልና። ካብ ሓደ ወዲ ጋንታ ናብ ካልእ ወዲ ጋንታ ምዃኑ ግን ይገርመካ። ሳንቼዝ ብወኪሉ ፈርናንዶ ፍለቶቪች ኣቢሉ ተዘይኮይኑ ብዙሕ ምስጢር ዘየውፅእ ዓይነት ተጻዋታይ እዩ። ኣብ ኣጋጣሚታት ንደቂ ጋንቱ ኣሻኽ ዝኾነ ባህርያት፣ ማለት ልቡ ምስኦም ከም ዘየለ ዘመልክት ዓይነት ጠባያት ዘመልክት ዝነበረ ሳንቼዝ፣ ኣብ መወዳእታ ዓመት ንክረምታዊ ዕረፍቲ ክፈላለዩ ከለዉ፣ ሳንቼዝ ንዝቕጽል ዓመት ምስኦም ክርእይዎ እዮም ዝብል ተጻዋታይ ዳርጋ ኣይነበረን። እዚ ኣብ ላዕሊ ዝተጠቕሰ ተርእዮታት እዩ እምበኣር ኣርሰናል ከቢድ ዝኾነ ስራሕ እጽበዮም ከም ዝነበረ ዘመልክት። ሓደ ዓመት ጥራይ ምስ ኣርሰናል ዘለዎ ውዕሉ ንክፍጸም ተሪፍዎ ዘሎ ሳንቼዝ ካብ ኣርሰናል ክወጽእ እዩ ዝደሊ። ኣርሰን ቨንገር ከኣ ብቓላቱ እኳ ተዘይበሎ፣ ብውሽጡ ግና እቲ ሓቂ ንሱ ምዃኑ ይኣምን እዩ። ሳሕቲ ካብ ዘካይዶም ቃለ መጠይቓት ኣብ ዝሓለፈ 30 ሰነ ካብ ዝበሎ፣ "እንታይ ክገብር ከም ዝደሊ ኣነጺረ ይፈልጥ እየ፣ ግና ሕጂ ኣይነግረኩምን እየ" ኢሉ ምንባሩ ይዝከር። ኣብዛ መልሲ እዚኣ ምስ ኣርሰናል ክቕጽል ይደሊ ድዩ ወላ ኣይደልን ዘይምጥቃሱ፣ ምስ ኣርሰናል ክቕጽል ከም ዘይደሊ ኢና ንርዳእ። እንተወሓደ ከኣ ክቕጽል ከም ዝደሊ ዘእንፍት ገይሩ ክምልስ ኣይመረጸን። እቲ ወዲ 28 ዓመት ተጻዋታይ 400,000 ፓውንድ ንሰሙን ወይ ከዓ 20.8 ሚልዮን ፓውንድ ንዓመት ይጠልብ ምህላው ዝተጸብጸበ ኮይኑ፣ ንሱን ወኪሉን ክፈልጥዎ ዘለዎም ሓደ ነገር ግና ኣርሰናል ንዝሓትዎ ዘለዎ ብዙሕ ገንዘብ ከም ዘይከፍልዎም ምዃኑ እዩ። ጠገለ ዘይብሉ ገንዘብ ምሕታት ቅድመ ኩነት ንናይ ምውጻእ ስትራተጂ ምዃኑ ርዱእ እዩ። ነዚ ኣብ ግምት ብምእታው እዮም እምበኣር ኣርሰናል ንናይ ጸገማይ ክንፊ ኣጥቃዓይ ዝኾነ ቶማስ ሌማር ናይ ሞናኮ ከፈርሙ ኣበርቲዖም ዝሰርሑ ዘለዉ። ንሓፈሻዊ ህሉው ኩነታት ዕዳጋ ተጻወትቲ ኣብ ግምት ብምእታው ናይ ሳንቼዝ ክትወጽእ ምድላይ ምናልባሽ ምኽንያታዊ ወይ ከዓ ክውንነታዊ ክኸውን ይኽእል እዩ። ኣብ ዝመጽእ ጥሪ ምስ ኣብ ካልእ ሃገር ዘላ ክለብ ቅድመ ኮንትራት ወይ ከዓ ፕሪ ኮንትራት ከም ናጻ ወኪል ወይ ከዓ ፍሪ ኤጀንት ክሰማማዕ ስለ ዝፍቀደሉ እሞ፣ እታ ተፈርሞ ክለብ እውን ካብቲ 50 ሚልዮን ፓውንድ ክበጽሕ ዝኽእል ዝነበረ ናይ መሰጋገሪ ዋጋ ናጻ ስለ ትኸውን፣ ዝበዝሕ ካብዚ ገንዘብ ብመልክዕ ናይ መፈረሚ ቦናስን ኣብ ደመወዙ ብምውሳኽን ክትከፍሎ ትኽእል። ስለዚ ሳንቼዝ ካብዚ ናይ ናጻ ምስግጋር ኩሉ ግዜ ከሳቢ ኮይኑ እዩ ዝወጽእ። ሳንቼዝ 400,000 ፓውንድ ንሰሙን ዝኸውን ብዘይተሰምየት ቻይናዊት ክለብ ቀሪቡሉ ከም ዘሎ ዝፍለጥ ኮይኑ፣ ወኪሉ ከኣ ነዚ ከም ትሕጃ ወይ ከዓ ለቨሬጅ ተጠቂሙ ምስ ኣርሰናል ኣብ ዝግበር ዝርርብ ላዕለዋይ ኢድ ከም ዝሕዝ ገይርዎ እዩ። ኣብ ርእሲኡ እውን ኣብ ላዕሊ ከም ዝተጠቕሰ ዓሚሉ ናጻ ኮይኑ ምስ ሰጋገር ክረኽቦ ዝኽእል ዓቐን ገንዘብ ልዑል ምዃኑ ንተዛተይቲ ኣርሰናል ካብ ምዝካሮም ዓዲ ኣይወዓለን። እዚ ዓይነት ብናጻ ምስ ትሰጋገር ልዑል ደመወዝ ምኽፋል ናብ ላዕለዋይ ጫፍ ዝሰደዶ ዘላታን ኢብራሂሞቪች እዩ። እቲ ተጻዋታይ ዓሚ ብናጻ ምስግጋር ናብ ማንቸስተር ዩናይትድ ዝፈረመ ኮይኑ፣ ዝለሓኾ ውዕል ናይቲ ተጻዋታይ ከም ዘመልክቶ ብደመወዝ ጥራይ 420,000 ዩሮ ወይ ከዓ 367,000 ፓውንድ ንሰሙን ክኽፈል ከም ዝተሰማምዐ ዝፍለጥ እዩ። ባየር ሙኒክ በዚ ብዝሒ ገንዘብ ዝኣክል ኢዶም ክስሕቡ ከለዉ፣ ፒኤስጂ ግና ክሳብ ሕጂ ኣብቲ ምህዳን ኣለዉ። ዋላ እኳ ብፋይናንሳዊ ዓይኒ ርኢኻ ክሳብ ጥሪ ክጽበዩ ዝሓሸ ኣማራጺኦም እንተኾነ፣ ሳንቼዝ ግና ልቡ ድሮ ናብ ሓደ ታርጌት ወሲና እያ፣ ናብ ማንቸስተር ሲቲ ምስ ናይ ቀደም ኣሰልጣኒኡ ፔፕ ጓርዲዮላ ዳግም ንኽራኸብ። ብወገን ኣርሰናል ግና ጓርዲዮላ ማዕረ ክንድቲ ይደልዮ ዝብል እምነት የብሎምን። ምኽንያቱ ናይ ማንቸስተር ሲቲ ኣቀራርባ ክንድቲ ኣእማኒ ኮይኑ ኣይረኸብዎን። ካልእ ኣርሰናል ዝተዓዘብዎ እውን ጓርዲዮላ ንሳንቼዝ ኣብ ባርሴሎና ከለዉ ካብ 38 ላሊጋ ጸወታታት 20 ግዜ ጥራይ ከም ጀማራይ ገይሩ ዘውረዶ ምዃኑ እዩ። ሓደ ካብቲ ኣርሰናል ንኸይገብሮ መብጽዓ ኣትዮም ዝሰርሑ ዘለዉ እምበኣር ምሻጥ ተጻዋታዮም ናብ መቐናቕንቲ ዝኾነት ጋንታ እዩ። ነዚ ነገር እዚ ከይደግሞ ዘዘኻኽሮም ከኣ ምሻጥ ናይቲ ሓደ ዓመት ክተርፎ ከሎ ኮንትራቱ ምምሕያሽ ዝሓንገደ እሞ ናብ ማንቸስተር ዩናይትድ ዝተሸጠ ሮቢን ቫን ፐርሲ እዩ። መኽሰብ ናይ ሳንቼዝ ምፍራም ምስ ዝኣቢ ምዃኑ ነቲ ፍልልይ ኣብ መንጎኡን ኣብ መንጎ ኣርሰናልን ዝያዳ ክገፍሕ ይገብሮ። ስለዚ እምበኣር ኣርሰናል ዝተርፎም ኣማራጺ ኮንትራቱ ክሳብ ዝውድእ ክጸንሕ ጥራሕ ይኸውን። ካብዚ ክረኽቦ ዝኽእሉ ጥቕሚ ከኣ ቀዳማይ ሓደ ዓመት ዝኸውን ጸወታ ካብ ሳንቼዝ ክረኽቡ ከለዉ፣ ብኻልኣይ ደረጃ ከኣ ኮንትራቱ ከመሓይሽ ምስ ዝሰማማዕ ክኸፍልዎ ቀሪቦምሉ ዘለዉ 275,000 ፓውንድ ንሰሙን ስለ ዝኾነ፣ እዚ ብዝሒ ገንዘብ እዚ ዝጎደሎ ሕጂ ዝኽፈሎ ዘሎ 130,000 ፓውንድ ንሰሙን፣ 145,000 ፓውንድ ንሰሙን ከድሕኑ ይኽእሉ። ንዓመት ከኣ 6.5 ሚልዮን ፓውንድ ዝኸውን ናብ ጅብኦም ይምለስ ማለት እዩ። ግን ከኣ ብኣንጻሩ እዚ ገንዘብ እዚ ምስ ዝሸጥዎ እውን ብተዓጻጻፊ ክረኽብዎ ምኸኣሉ ነይሮም። ናይ ቨንገር ልሳንን መርገጽን ኣብ ሳንቼዝ ዘለዎ ኣረኣእያ ተቐይራ ኣይትፈልጥን። ሕጂ እውን ንክረምታዊ ዑደት ናብ ሲድኒ ምስ ኣተወ ደጊምዎ እዩ። ኣርሰን ቨንገር ካብ ዝበሎ፣ ኣነ ሳንቸስ ምሳና ዘለዎ ኮንትራቱ ከኽብር እየ ዝጽበዮ። ኣብ ናይ ውሽጢ ዓዲ መቐናቕንትና ክንሸጦ ከኣ ክሓስቦ የብሉን ድሕሪ ምባል፣ ግና ሳንቸስ ኣብ ማእከል ናይዚ ዓመት እዚ እውን ምሳና ክቕጽል ክሰማማዕ ስለ ዝኽእል ዘረብሽ የብልናን ክብል ወሲኹ። ኣርሰናል ልዕሊ ልማዶም ከይዶም ዝሓሸ ዝበልዎ ዓቕን ገንዘብ ቀሪቦምሉ ኣለዉ። ግና ኣብዚ መወዳእታ ናይዚ ወርሒ እዚ ሳንቸስ ካብ ናይ ኮንፈደሬሽን ካፕ ዕረፍቱ ምስ ተመልሰ ምስ ኣርሰን ቨንገር ዓይኒ ንዓይኒ ክጠማመቱ እዮም። ሽዑ ኸኣ ኣርሰን ቨንገር እቲ ዘይጸዓድ መንፈስ ሳንቸስ ንሕብርታት ኣርሰናል ክሳብ ሕጂ ይቃጸል ምህላውን ዘይምህላውን ዝመዝን። ኣርሰናል ንግስቲ ናይ ሓደ ዓመት ተሪፍዎ ብናጻ ንኽኸይድ ዝብል ዛዕባ ምዃና ኣብ ዝሓለፈ ሓያሎ ዓመታት ዝተዓዘብናዮ እዩ። እዚ ናይ ሳንቸስ ጉዳይ ግና ብዙሕ እግሪ ዘለዎ ከይኮነ ኣይተርፍን። ንምክትታልኩም የመስግን። ሰሰናዩ።